إلكم خبركم تملكتنا نعلة تسولف من ساعة 6 فرانس مرتنا يوم زيناتات حزنا أبزي أبستوديو تلفزيون تقرأي تارفنا لنا زيناتات بمقرب أنا الوام قبل كده مساهم كتأنهين سنة من كتال بهزبيز تمرت أبيت مقر تقرأي نابس روحو خملس بمأخلاي كوميتي حوحات زحالفة وسانة بملؤ دمسخ بمزنا نتاقبارا ونتو خمز سرحو نبرعا مختما مغالة أفليت برانا مسفن كم سعب كاربلنا نبرات عقم كتما مقلم أخلاي كوميتي حوحات تونزي فوزان حبيت مخرنا وسروحو نخملس زحالفة وسانة أملكي تمزتيهم اتي وسانة كم زدقفوان نتاقبارا ونتو كم زسرحو ندما تساتفتي اتمدرخي قلصون خلتنا تشومونتم قلتي مليون شمونتي ميتي لأكل سد نمرته نبار من سنة نبوت كملس نيو أنا كل البيت مغر كملس من امتياك يولي دردر يولي كملس نيو تكلنيا جزء استفدت تكلنيا وساني زي تقرأ زي دولي إلى إيروسد مالتي كونك نزي زركب تنامي خد حيلة أساتيفكا قبو قال سكيركا سعي لله روزنيا كايدا تجارو دمكتنا حدنتنا ترحي نصبيو من محدار وإذا من بيت مغرنا نايل لنا حقي كمل سلنا تفانا قلت الله على ونتنا وحسك قبلنا كلهم زفرسوا توظيفهم زلوا حقتاتن أما علقهم كله زي لا يهزم حتى أيو خزي كون أنت حطيته ورد على أيو زوال أيو أبي على أيو بيت مخرتاتنا أي فرسان يشام أيان باجتي بجت أيان أي فرسان إنت تعقيدوا رزقنها بيت مخرنا كل البيت مخرجن نابوتو إيملس كنتيوا كتما مقالة دكتور ردع برها بقدوم بيت مخرنا وسروح نخملس توصنوا لمخنيات حزب تقرأي آتي وكاب زلو دلها متكسا قرزخ المؤخو المنقستي بمعلام كم زخونا يبرهو بيت مخرنا نابوتو إيملس مو بيت مخرخ عام نمؤخو للنت نايوعلو حقي نايوعلو أواج دنبتات ممرحتات توصيو إذا حزب زي كابسا قمي إساقو الرؤية نهزي زي كانت حقفاي زخونا كابينة ويدو ما سرح فسامي كنت عايش اللو إيو تعمل فسامة طول أبتي مدرخ استرخو حلافي ودابه هزبي كتما مقالة آيتي وهانس كيدان مريم بقدوم منقست إيتابيا عدما سلطان قزياوم محدار تقراين حاد عمد كنا واحد وصنو لمخنيات انتهت هزب تقراين مقصال مخوانو يبرهو أمن قد نتخوى جيزي قطيونا كمنا معراري يزقب أننا معرارينا استمع خلي منقسته هلينا ناي هزبي سلطان اكسرسايز قبرلو مدرخ هلينا بستمع خلو حقتات تمريحنا مختنا نعود استقمت مفتحي إتي كلتا شحن 10 باقومين بأستاد كلتا نتشمنت مليون زتمرس بيت مخري نابوتو يملس كملس انتولو ناي حايل سمقدال خلو يخيل بعد بزوص حقي يمالا 50 خدمور حدا تساتفت نايتو بيت مخري قواعي حيزو هزب استوحاو سلطان اكسرسايز كقبر فصامي كطايش يخيليو أب كلتشحن 12 عامة مرس مرصوا منقستن بيت مخرن نخملسلهم نبرتي كتما عدو قدام أب زكايد وزته حاتيتو نصبصب تسفاي تادسه درس برهانه نبرتي كتما عدو قدام تقراي قاطما زلو زتحلالخه بوليتيكا وصقمات بمزتاي ياب كلتشحن 12 عامة مرس استمرص منقستن نخملسلهم حاتيتهم أنا بوصرته زي بيت مخر مملاسو زنقعو كفرس ولا ينوري زنقعو منقست زي ولو عبد وقايولي بيت مخري يملس نبار منقستنا يملس هاي دسي لنا وشتو حاقل إنا أني هو ده عفتو وشتو سمم عنات عفت منقستنا النظر يمسألنا عفت بيت مخرنا تككليو بيت مغر كل اللي يقول فرسان بيت مغر ورداتات كيف فرساي هم عملنا هم عد قدام هم كتم عد قدام نقايد لنا هنا قلت كل البيت مغر كملاس تلنا يرى منقسنا كملاس وش تخطع يديو سروع حق موص لا يقولو حق ترقام لا يقولو فصام أكل لا يقولو ناي حقي لعلنت تحتات النت كتنقس هيتخلل نمنتاي تقص أطار أكل
تلعلواي بعد سلطان لبال بيت مغري خونت بيهلو بشرح سلال فرس مالت أنا صدق خير ندحر كوينس لقوام لا يقول له فرس خون ندحر كوينس بيت مغري الدحزن زيا تخدال لها من قسقات صره زبيا نتግራይ ዋጋ ተኸፍልያ ጉቡእ አይሆነን ካብ ሕግ ወጻኢ ካትኸድ ለኻ ልብል ታታትነት ለንግስስ ትሕግ መውጻእ አካሊ ቤት ምኽሪ ዋና ማሓዳሪ ዘዋደው ምብራቅ አይተ ከላል ሓጋዚን እቲ ቤት ምኽሪ ዘመኑ ዋላኳ እንተሓለፎ ብወድዓው ምኽንያት ከም ዝኾነ ገሊጾም ቤት ምኽሪ ንምልሰቱ እንተልናስ በሰለስተ መንገዲ ሓደ ሕጋዊ بحقاو من قدي بكاردو زمرصو حزو زمرصاي خالاي بيت زمرصو قبولنتو نلو تقبل وي سالسايد ما ودعو خنتاتون ولا شمت شو عت ورحي ولا حدا عمت وانت حلفه ياو قدن كسر حلو زي خاله عدمي سرح حمش عمتي كحمش عمت من راي تدميرا ولا حدا عمت ويقل سرحي هوني امونغو ጦርነት ተጋጥሙን ኣብ ስራሕያቶን ኣፍታ ውዕል ፕሪቶሪያ ቤት ምኽሪ ይፍረስ ይተካ በግዚያው ምሕዳር ትብልውን የላን وعلى بريتوريا بتي بريتوريا زفرنا مع أكل واحد وكيل خير له سلازي تي فيرما تقبلنا لنا سمن معنات هاي كم سنة تنحموش هنا كم سنة أيام سن سو بيت مغرب كل دس تأكيوس ترى دادي أفريقيا الحرازي بيت مغرب يكون قيلوس بعلي أفرسن نفرتي كتم عد قدام مملاس بيت مخري بعمقوت دحري مزتاي زتمرص منغستي كونه بيت مخري نابوتو ان مملاس بعد 6 سنه قوام مجلس بموصا لزوم زازيمم قدامي ما خلاك أميتي ودنا حوحات زتوانزف بيت مخري منغست تግራይ ናብ سرعو نخملاس زحلفو وسانه ህዝቢ ትግራይ ከም ህዝቢ አንጸላሊ ወንዞ ለሓደጋ ህልውና ዝተረድአን ህዝብና መቃለስ ማእኸል ክህልዎ ዝገብርን ውሳነ ስለ ዝኾነን እንተግባራውነቱ ግቡና ክንፍጽም ኢና ሰብ ስራሕ ብልሒ AI ብኹናት ንዝዓነወት ትግራይ ቀልጦፍ ዳግመ ህንፀት ንምምጻእ ሓጋዛይ ከም ዝኾነ ዩኒቨርሲቲ መቐለ ሓቢሩ እቲ ዩኒቨርሲቲ ሰብ ስርሖ ብልሒ AI ንዘላቐ ልምዓት ኣፍሪካ ብዝብል መሪሕ ሓሳብ ዓለም ለኸ ዋዕላ የሳልጥ ኣሎ ኤፍሬም ረዳሃይን ተወሳኺ ጸብጻብ ሒዝልና ኣሎ ዩኒቨርሲቲ መቐለ ብሰብ ሰርሖ ብልሒ ዘፈራት ቋንቋ ሕርሻ ጥዕና ትምህርቲ ፋይናንስ ሰላምን ምምሕዳር ንምጥንኻር ዝዓለመ ዋዕላ ሳሊጡ ሰብ ሰርሖ ብልሒ ወይ ከዓ አርቲፊሻል ኢንተለጀንስ ብኩናት ንዝዓነወት ትግራይ ቁልጡፍ ዳግመ ህንፀት ንምምጻእ ሓጋዛይ ከም ዝኾነ ድማ ምክትል ፕሬዝዳንት ዩኒቨርሲቲ መቐለ ዶክተር ኢያሱ ያዘው ይሕብሩ እዛ ትግራይ ببوزح من قدي لسعنته نجار اللوا بفاينانس لسعنته نجار اللوا بإنستيتوشنال سيستم لسعنته نجار اللوا هذه بالواحد حيلي من إسينينا فتر الخونة من استيل لنا زيوم وحدات يكونوا للونا من أسي فتر تحيزها بAI تدقفها بارتفيشال انتليجنس تدقفها تعنانا لمزمان حرشانا لمزمان بانكنا لمزمان سايبر سيكوريتينا لمزمان خلوقتون ناي لمعت ناي سوشيال ايكونومي محبره ايكونومياوي قطباتات لمزمان حقست خوينهم يمكن ابتي وعلا بعالم لخاو مصنعات زفلطو مهورات تشاينان جرمنن حاويسو لعلي 500 بقطتان مربب حابريتان كم استساتفون زدما واناو مخان زملخت كم سخونن دكتور إياسي قالصو كاب تشاينا كاب انجليز كاب جرمني كاب بوتسوانا كاب يوغندا كاب خالوتون كاب ايشاون كاب تشاينا اللي عنتو مسلني كاب زيوم كلهم كاب نغو جميرو بيو زوم كينوت سبيكرز نبلو مالي ويدما قلف نغغر لناغرو استراتيجياوي لخونه بوليساوي لخونه انفت للو نغغر لغورو نورو كاب نغو جميرو مسكا خوز مسانالو لذا زي لريكا حدا اواناو مخانو خلته لكللنا يكون لهاجرنا يكون لذا كفل عهور نبلا افريكا بتعم تقام مخانو ዩኒቨርሲቲ መቐለ ማሕበረሰባዊ ግልጋሎት ከም ዝህብ ዝገለጹ ዶክተር ኢያሱ እዚ መጽናዕታዊ ዋዕላ ብፍላይ ኣብ ትግራይ ንኽትግበር ምስ መንግስታውን ዝተፈላለዩ ፖለቲካውን ሲቪል ማሕበራትን ዘተ ከም ዝካየድ እውን ይዛረቡ ዘን ጠቃሚ ኮን ተኾይኑ ድማ እቲ ጽቡቕ ነገሩ ላወሰድና እቲ ሕማቅ ወገኑ ላዕለይና ክኸድ ስለለለና ምሁራን ተዓኪቦም خالوت مدارك تأكلات مالت بوليتيكية تات مراحت منجستي زوم براكتيشنرز نقولهم عمرت أبايت على صرحه فترة تبعلاتهم مهستي مهران تعكيبهم كما يتو تعكيبهم تاي نهي لهم هين مهين كبهالو صبوا نجرب بزي من قد عقزلنا عطاوعنا نخد
هم نقولوا بزي عبلنا هم زي لعلنا يعني خدلنا إلنا تخيدنا ترفات زي artificial intelligence لتجرينا بالعبيه معناتهم اتحدل طعمه artificial intelligence مع resource poor للخونا كوابيتاتي تجري لما بزخينا تحاسيا resource poor يعني ማእኸላይ ኮሚቴ ሕወሓት ዝተወንዘፈ ቤት ምኽሪ ትግራይ ናብ ቦትኡ ክምለስ ዘሕለፈ ውሳነ ከም ዝቕበልዎ ነባራት ዓቕምን ሓርበኛታትን ከተማ ሽረ እንዳስላሰን ዞባ ምዕራብ ትግራይን ኣረጋጊፆም ንዝርዝሩ ፍስሓ ጽዮን ገብረኣብ ዝጊ በአባላት ማእኸላይ ኮሚቴ ሕወሓት አይተ ይትባረክ ከማሃ ዋና ማሕዳሪ ዞባ ምዕራብ ትግራይ አይተ ግደያ ዘናውን ከንቲባ ከተማ ሽረ እንዳስላሰ አይተ ገብረ መድህን ዮሐንስ እናተመርሐ ኣብ ከተማ ሽረ እንዳስላሰ ኣብ ዝተኻየደ መድረኽ ተሳተፍቲ ዝነበሩ ነባራት ዓቕምን ኣርበኛታትን ከተማ ሽረ እንዳስላሰን ዞባ ምዕራብን ማእኸላይ ኮሚቴ ሕወሓት ተወንዚፉ ዝጸንሐ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ኣብ ዘሕለፈ ውሳነ ብምዝታይ ከም ዝቕበልዎ ኣረጋጊጾም ብመንጽር ህዝቢ ትግራይ ዝኸፍሎ መስዋዕቲ ኣብ ኣመራርሓ ዘሎ ተርእዮ መንፈስ ገላይነት ግና ትኹረት ክግበረሉ ይግባእ ኢሎም ናይ ባዕሉ ቤት ምኽሪ ኣጣይሹ ዓርሰ መሰል ውሳኔው ካረጋግጽ ይግባእ ስለዚ ቤት ምኽሪ ኣብ ዘይብሉ ግን ናይ ባዕሉ ዓርሰ መሰል ብሔራዊ መንነቱ ካረጋግጸሉ ዘይኽእል ባይታ ብምዃኑ ቤት ምኽሪ ምጥያሹ ደስ ዝብል እዩ መዓት የማርር ነይሩ መራሕቲ ይወቅስ ነይሩ መራሕቲ ግን ኣይትሰምዑዎን ታኾይኑ ንስና ተገደፈ ዝኸይድ ንሱብ ምግዳፍና ብዙሕ ነገር ተጎዲእና ኢና ናብዚኣ ምምላስና ጽቡቕ እዩ ካብ ጫፍ ተመሊስና ኣለና ህዝቢ ዝሰምዑ መራሕቲ ህዝቢ ሰሚዖም ንዓና ዘቃልሱ መራሕቲ ግን ቅድሚት ክመጽ ኣለዎም እዋናውን ወቕታውን ነገር ይመጽና ዝኒሄድ እዋናውን ወቕታውን ሓሊፍዎ እዙይ ሕየ ይኮነን ስሩ በቲ ይኹን በቲ ስኺ ካይምወት ጥራሕ ንስኻት ተመዓራረ ኢልና መረፃ ንምክያድ ኣብ ኣጸጋሚ ኩነታት ኣለና ዝበሉ ኣባል ማእኸላይ ኮሚቴ ሕወሓት አይተ ይትባረክ ከማሃ ጸገማትና ክንፈትሕ ተወንዚፉ ዝጸንሐ መንግስትን ቤት ምኽርን ትግራይ ናብ ስርሑ ካብ ምምላስ ወጻኢ ዝሓሸ ኣማራጺ የለን ኢሎም ሁሉ ነገር ወሰናዮ ውሳነውን ተግባራዊ ከይኸውን ኣሲሩ ሒዙና ዝኒሄ ግን ተስርዓትና ስለተመንጠለት እያ ስለዚ ቤት ምኽርና ናብ ንውር መሊስና ንውር ስራሕና ንውር ቃልስና ነካይድ ዝብል ቶሎ ግዜ እንተይወስድና እውን ናውዞም ዝለዓሉ ዘለዉ ኩሎም ሽግራት ሕጋዊ ብዝኾነ መንገዲ ስርዓት ብዘለዎ መንገዲ ንምፍታሕ ክንወፍር ኣለና ኣብ ዝቐረቡ ሕቶታትን ርእቶታትን መሰረት ገይሮም መብርህ ዝሃቡ ኣባላት ማእኸላይ ኮሚቴ ሕወሓት ዋና ማሕዳር ዞባ ምዕራብ ትግራይ አይተ ግደያ ዘናውን ከንቲባ ከተማ ሽረ እንዳስላሰ አይተ ገብረ መድህን ዮሐንስን ማእኸላይ ኮሚቴ ሕወሓት ዝሕለፈ ውሳነ ውዕሊ ፕሪቶርያ ዝመጸሉን ዘለሉን ኩነታት መሰረት ገይሩ ኢሎም ኣብቲ መድረኽ ብተሳተፍቲ ሽግራት ተዋሂሎም ዝተልዓሉ ሓሳባት ትኽክል እዮም ነዚ ድማ እዩ ቤት ምኽሪ መሊስና ጸገማትና ንፍታሕ ዝበሃል ዘሎ ኢሎም ናይ ትግራይ መዋጽኦ ቤት ምኽሪ ምምላሲ ንዝብል ውሳነ ዘብቅዐ ሓደ ውዕሊ ፕሪቶርያ ዘለዎ ደረጃን ብርክን እዩ ካብ መረበትና ወፂና ኣብ ሓሳረ መከራ ዝነብር ህዝቢ ሒዝና ኣለና ስለዚ ትውሳነ ሰው ኢሉ ዝተወሰነ ይኮነ ላዕላውነት ናይ ምምላስ ኣብ ውሽጥና ንምጽራይ እውን ኣዋጃት ተውፅኡ ይኹን ተወሰኽቲ ዓቕምታት ፈጢሩ ንኣና ብዝግባእ ከጠናኽረናን ክድግፈናን ስለዝኽእል እዚ ቤት ምኽሪ እዙይ ነቲ ዝበልኩሞ ሽግራት እውን መድሓኒት እዩ ማእኸላይ ኮሚቴ ሕወሓት ንዝሕለፈ ውሳነ ዘለዎም ድጋፍ ዝገለጹ ተሳተፍቲ ትዘተም ንተግባራውነቱ ከም ዝሰርሑ ብሙሉእ ድምፂ ከም ተቐበልዎን ኣብ መወዳእታ ድማ በዓል 8 ነጥቢ ቅዋም መግለፂ ብምውፃእ ዛዚሞም ውሳነ ማእኸላይ ኮሚቴ ሕወሓት ጸገም ህዝቢ ዘቃልል ክብሉ ተሳተፍቲ ህዝባዊ መድረኽ ነበርቲ ወረዳ ሳምረ ገሊጾም ተስፋይ ታደሰ ከም ዝስዕብ ከቕርበልና እዩ ውሳነ ማእኸላይ ኮሚቴ ውድብ ሕወሓት ኣብ ቀረባ እዋን ዝወሰኖ ሰነድ ኣመልኪቶም ሰራሕተኛታት መንግስቲ ወረዳ ሳምረን ካብ ዝተፈላለዩ ክፋላት ማሕበረሰብ ዝተወከሉ ነበርቲ ወረዳን ዘተ ተሳሊጡም ተሳተፍቲ ትዘተም ተጋዲዶም ዘለዉ ጸገማት ትግራይ ክፍትሑም ተወንዚፉ ዝጸንሐ ቤት ምኽሪ ትግራይ ምምላስ ቅቡል እዩ ክብሉ ይገልጹም ቤት ምኽሪ ትብተን ከለኮ ሓደ ዕላማ ነይርዎ እዩ ሽዑ ኣይገመተይ ብዝተፈላለየ መንገዲ ማሲንኻ ለትግራይ ምግባእ ስለዝኾነ ቤት ምኽሪ ላብ ንውር ክምለስ ኣለዎ ሕግታት ክወጽ ኣለዎ ኩሉ ሕገ ደንቢ ካፍታል ነበረታ እንዲያም ክፈልጽ ኣለዎ ሕብረተሰብና ክረጋጋዕ ኣለዎ ተፈናቃላይ ብፍላይ ግን ላብ መረቦቱ ክምለስ ኣለዎ ከዚ ቤት ምኽሪ ይመለስ ክበሃል ከሎ ኣዋጃት ከድልይዎ እዮም ደንብታት ከድልይዎ እዮም መምርሒታት ከድልይዎ እዮም ነዚ ብደንቢ ብቕልጣፈ ክስራሕ ክኽእል ኣለዎ ካብኡ ታልትበሃል ለላ ፍትሒ ሰኣነ ሕብረተሰብ ወዲቑ ዝቐሪ ነበረ ሕብረተሰብ
بهانجي يخون بخالوت نجارات لورر لله ورقاس جزعاس لمررت لأتو لله حق لله ومن قستن دحراليو مكوت صارك متصيو وحسنا حزب تግራይ መሊኡ ክረጋገጽ ሕዝውን ኣብ መርሕነት ዘሎ ኣካል ጸሪይ ክኸይድን ንትግራይ ዘውሕስ ስራሕ ክስራሕ ከም ዝግባእ እውን እቶም ተሳተፍቲ የገንዝቡ ኣብዚ ዘሎ መራርሐውን ብትኽክል ብቕንዕና ከገልግል የልህዝብ ይልብለ ተሓሳስባ ክልኒዮ ኣመሓዳሪ ወረዳ ሳምራ ኣይተመዝገበ ጣዕመም ምምላስ ተወንዘፈ ቤት ምኽርን ትበሃል ሰለስቲኦም ኣካላት መንግስቲ ክህልውን ስርዓትን ልዕልነት ሕግን ዝረጋገጸሉ ይብሉ ብግዚያዊ ምምሕዳር ምጽናሕና ሕዝውን እንተኾነ ትህዝባዊ بهزونا استمرت هزباوي منجستنا نبوت ملسنا محدرا كهلينان سلستيوم ناي حق أكلات حق بوسي ترجمة من فتسامن كهلونا أبن جورز لنا قالسي مغتصل تاز مدرخي أما حداري زوادو مرق تجراي يتكلل حجازي وعلي بريتوريا بتستعطو وعلي مسارات كفص أمريكا لنيولوم هو حد زي ما يتقلم جزيا من محدار أنه يحيى زبل بفدرال منجست استقلت بوده هو حتى قبلنا كم زي رخون يتكلل يردوم تجزيهم من محدار من 3 عامات صالحنا استفرارنا له استردنا له شدش تورحين تناسه حدا عامات شدش تورحين تعبه كاو شدش تورحك صار حدا عامات فرقا صالحتي له او صالحتي دما ያው ተንዝብና የመጡታት መሰረት ገይሩ አሞዳታ በህዝብን استمرت ቤት መኽሪ ምቹ ባይታ ፈጥር ከሰጋግሪ ነሩ ሶዝ ከሰጋግረና ይኻለ ስለዚህ ወርህ መጋቢት ድሕሪ 3 ዓመት ንመበለ 4 ዓመት ድማ በይናዊ ውድብና ሕወሓት ከይተማያየጠሉ ከይተረዳድሉ ንሓደ ዓመት ግዚያዊ ምምሕዳር ኣናዊ ሕየሉ ብሚድያታቱ ፈኒዩ ስለዚህ ንሕና ኣይተቀበልናየን ኣብ 3 ዓመት ውሽጢ ብግዚያዊ ምምሕዳር ህዝቢ ትግራይ ዝተረኸ ነገር የለን ተወንዚፉ ጸንሕ ቤት ምኽሪ መንግስቲ ትግራይ ናብ ስሩሑ ክምለስ በዓል 6 ነጥብ መግለጽ ቅዋም ብምውጻእ እቲ ዘተ ተዛዚሙ ሕቶታት ህዝቢ ንምምላስ ዝተወዘፈ ቤት ምኽሪ መንግስቲ ትግራይ ናብ ስሩሑ ብህጹጽ ብምምላስ ተግባራዊ ክኸውን ይግባእ ክብሉ ተመዛበልቲ መናእሰይ ዞባ ምዕራብ ትግራይ ገሊጾም እቶም ተሳተፍቲ ነቲ ብማእኸላይ ኮሚቴ ውድብ ሕወሓት ዝሓለፈ ውሳነ بملؤ دمتي أصدقهم راهيل أرجاوي كم ساعة تعرفنا ومعرب تجراي ودب حوحات زتونزف بيت مخري منجس تجراي نابسر حكم اللس نزحلفو السنة مسارات جيروم ذاتيوم تساتفتي عب زوريات والسنة ملكيتو عب زقربة صحف بمزتاي نأستات 6 عامات كاب مربتو تمزابيلو عب زخفاء حسار مكرا زركب تمزاوالي ناب عدو كملسن زتحلاله تساقمات تجراي كفتحن زتونزف بيت مخري منجس تجراي نابسر حكم اللسن بهزوز تكباراوي كخونن كم زرقفو يزاربو بسرعة وصنتت حزبنا نصيتيو سرعة البرنت سفينو امباغنن سفينو ناول كسبات كم دليتهم زغوروا مسل عرسو سنه زي يراغاغصلو كبيد زخونه سغاتن فرحن حزبنا فطير لي مالتي استخرامات زمص حزب بتاع بقى تاينا هونكن ዛ ممايتي سند ممصازي اگن تسفا غيرنا مالتي بقى خن ملسينا مخدو تخينو حقاو منغسنا انت تملسو بيت مخنا انت تملسو بقى خن ملسنا تسفا عبي تسفا غيرنا مالت ابخا كوحش تسين خيا مس دقخه تعبي ان خاتسين خيا لدقخه تعبي عدخا غن تايانياتا بتعمينا نحفر لنا ملمن تنخونت لنا بتعمينا نحفر اكل قد حضر حمامنا لخا ملمني مشفتي انا خوينا نينا فرقو بحقنا وعلمنا لنا فرقو خا تاديمهم صنيرهم يلي ولعون سلازي مسلنا يكاورلنا بحمش تصابتنا فرما بيلنا زمرتنا يا منغست ولا حيل راينا زي سند زي ناي بحقي ني حزب تግራይ وحس ني حزب تግራይ مواص ني حزب تግራይ مفتحي اكل كوني لازام استحسب شتو خبق انت دا خوينو بتي سند مسرت اب حصير غزي نموعنتي اخيبا صباح اخيبا دحري اخا اخيبا دزي معلتي انداسواها
ግዜ እና ቀተልካ ክኸውን የብሉ ህዝቢ ትግራይ ብፍላይ ህዝቢ ዞባ ምዕራብ ብሰላሕታዊ ጽንተት ንክጠፍእ ይስራሓሉ ዝበሉ አተሓባሪ ተመዛበልቲ ዞባ ምዕራብ ክላስተር መቐለ አይተ እስጢፋኖስ ገብረ ክርስቶስ ተመዛበልቲ በቅልጡፍ ናብ መረበቶም ንክምለሱ ከም ዝስራሕ ድማ ይገልጹ። ንሕና ተመዛበልቲ ሻርሻይ ክረምቲ ኣብ ከርፋሕ ናብራ ኣብ ኬንዳ ተደርቢና ቤት ትምህርቲ ተምሃሮ ክመሃሩሉ ዝግባእ ኣብ ቤት ትምህርቲ ተደርቢና ጥዕና ጣብያ ሕክምና ክሕከሙሉ ዝግባእ ተጋሩ ኣብኡ ተደርቢና ዘለና ገዛና ተመሊስና ክንከርም ቀልጢፉ ይተግበር ዝበልኩሞ ግን ብጣዕሚ ትኽክል እዩ ማለት እዩ። ምክትል አመሓዳሪ ዞባ ምዕራብ ትግራይ አይተ ተስፋ ማርያም ገብረ መስቀል ዛጊድ በወገን መንግስት ፌደራል ይኹን ጊዜያዊ መምሕዳር ትግራይ ስቃይ ተመዛበልቲ ንክሓፅር ይኹን ወሰንቲ ሕቶታት ህዝቢ ትግራይ ኣብ ምምላስ ከም ዘይተሰርሐን እዞም ሕቶታት ኣብ ምምላስ ኣብ ዝግበር ጻዕሪ ግደ መንእሰይ ዝለዓለ ከም ዝኾነን ድማ የረድኡ። ናይ ተመዛበልቲ ስቃይን መከራን ብዘሕፅር መንገዲ ኣይኮነን መሪሕነት ምስ ፌደራል ዝገብሮ ዝነበረ ምርዳእን ናብዚ ተግባር ዝይዘአቱ ኣይነበረን። ናይዚ ምክንያቱ እውን ሕዝውን ተወሳኽቲ መስዋዕትነትን ሞትን ነቐፅል ዘለና ተመዛበልቲ ህዝብታት ብምሉና ተመዛበላይ ናብ ቦትኡ ክምለስ ክኽእል ኣለዎ እዩ። መሰል ዓሳ ውሳነ ህዝቢ ትግራይ ዝውስነሉ ዕድል ክንፈጥረሉ ክንክእል ኣለና እዩ። ኣብዚ ዘለና መናእሰይ ከም ዝበለ ሓደራ ይፅበየና ኣሎ፣ ከም ዝበለ ዕድል ይፅበየልና ኣሎ፣ ከም ዝበለ ታሪካዊ ሓላፍነቱ እውን ተዋሂብና ኣሎ። ነዚ ታሪካዊ ሓላፍነቱ እዚ ፀንቂቕና ንጥቀመሉ ኩነታት ብደንቢ ክነሳኽዕ ክንክእል ኣለና ዝብል ክውሰድ ክኽእል ኣለዎ። ተሳተፍቲ ነቲ ዝቐረበ ውሳነ ሓሳብ ብምሉእ ድምፂ ብምፅራቅ ድማ ውዕልኦም ዛዚሞም ህላወን ድሕንነትን ህዝቢ ትግራይ ንምርግጋጽ ምምላስ ተወንዚፉ ዝጸንሐ ቤት ምክሪ ትግራይ ኣገዳሲ ከም ዝኾነ ሰራሕተኛታት መንግስቲ ወረዳ ላዕላይ ማይጨው ገሊጾም። እቶም ካብ ዝተፈላለያ ኣብያተ ጽሕፈት ወረዳ ላዕላይ ማይጨው ዝመጹ ሰራሕተኛታት መንግስቲ ነዚ ዝገለጹ ማእኸላይ ኮሚቴ ህወሓት ህዝባዊ መንግስቲ ትግራይ ዝጣየሽ ቤት ምክሪ ናብ ንቡር ስርሑ ክምለስ ዝወሰኑ ውሳነ መልኪቶም ኣብ ዘካየድዎ ዘተ እዩ። ንጸብጻብ ፍስሓ መዝገበ ምዕራፍ ገብረ ጻድቕ ብውዕሊ ፕሪቶሪያ ናብ ስልጣን ዝመጸ ግዚያዊ ምምሕዳር ዝተዋሃበ ልኡኽ ከም ዘይፈጸመን ከም ውጽኢቱ ድማ ልኣላዊ ግዝኣት ትግራይ ከም ዘይተረጋገጸ ስቃይ ተመዛበልቲ እናገደደን ህዝቢ ትግራይ ልምዓትን ሕውየትን ሓሪምዎ ኣብ ከቢድ ስቃይ ከም ዝርከብን ዝገለጹ ተሳተፍቲ እቲ ዘተ ነጸገም ንምፍታሕን መደብ መኸተ ንምዕዋትን ተወንዚፉ ዝነበረ ቤት ምክሪ ናብ ንቡር ስርሑ ክምለስን ህዝባዊ መንግስቲ ክምስረትን ይግባእ ይብሉ። ማእከላይ ኮሚቴ ህወሓት ዝወሰነ ውሳነ ብምሉእ ድምፂ ከም ዝድግፉ ዝገለጹ እቶም ሰራሕተኛታት መንግስቲ ንምጥያሽ ህዝባዊ መንግስቲ መሰረት ዝኾነ ቤት ምክሪ ናብ ቦትኡ ክምለስ ኩሎ መዳያዊ ቃልሲ ከም ዝገብሩ ይገልጹ። ቤት ምክሪ ተዘይሃልዩ የለና ንህልውና ቤት ምክሪ ተዘይ ግን ሕገ ነቕውም ኢና ኣብዚ ዘሎ ሰብ ኮ ጥራሕ ተፈናቐል ንብል ወግን ሰብ ተዳኽም ኮይን ክንደይ ደቁ ባን ሂዝና ካደ ምሸት ንጎንዘል ሞደም ኮ ባን ማን ይብልዎ ኣለዉ ተዓዲኒ መማረፅ የለን ቤት ምክርና ንምልስ ቤት ምክሪ ተተመሊሱ ፈትሒ ክንረክብ ኢና ኣብ መቋሕቲ ዜናዊ ባርነት እዩ ዝገዝአና ዘሎ ሕዚ እዚ እቲ ዘለና ኣማራፂ እንታይ እዩ ግዝያዊ ምምሕዳር ሰላም ሃምፅኡ ኢልና ክንስማዕማዕና ኢልና ብውዕል ፕሪቶሪያ ተጣይሹ ኣሎ ናይ ባዕሉ ዝተዋህኦ ዕማማት ክፍፅም ኣይከኣለን እቲ ሸቶን እሱ እውን ክፍፅም ኣይከኣለን ክሰርሑ እውን ኣይከኣለን ናብ ዝገደደ ኩነታት ኣቲና ኣለና ካልእ ኣማራፂ እውን ስለዘይብልና ዝተቆለፍና ህዝቢ ሳዕ ዝኾንና ቤት ምክሪ ይመለስ ህዝቢ ትግራይ መዋፅኡ ክፍሕር እትኽእል መንገዲታ ንቡር መንግስቲ ምምላሱ ብህዝቢ 2.8 ዝመረፆ ህዝቢ መንግስቲ ቤት ምክሪ ናብ ንቡሩ ክምለስ እዩ ክኸውን ዘለዎ ማለት እዩ። ዋና አመሓዳሪ ወረዳ ላዕላይ ማይጨው ኣይተ የማነ ለገሰ ህልውናን ሓድነትን ህዝቢ ትግራይ ብዘላቕነት ንምርጋጽ ንመኸተ ዝመርሕ ህዝባዊ መንግስቲ ምስራት ወሳኒ ከም ዝኾነን ነዚ እውን ተወንዚፉ ዝነበረ ቤት ምክሪ ናብ ንቡር ቦትኡ ክምለስ ኩሉ በብደረጁ ዝርከብ ኣካል ቃልሱ ክሕይል ከም ዝግባእ ይብርሁ። ህልውናና ዘረጋግጸልና መሰል ዓርሰ ውሳነና ዘረጋግጸልና ነዚ ዕላማ እዚ ዘፈጽም ኣወዳድባ የለና ማለት ዝሓለፈ ተወዚፉ ዝጸንሐ ቤት ምክሪ ናብ ቦቱ ይመለስ መንግስቲ ናብ ቦቱ ይመለስ እዩ። እቶም ሰራሕተኛታት መንግስቲ ነቲ ብማእከላይ ኮሚቴ ህወሓት ዝተወሰነ ቤት ምክሪ ትግራይ ናብ ንቡር ቦቱ ይመለስ ህዝባዊ መንግስቲ መስረት ዝብል ሰነድ ተመያይጦም ብምሉእ ድምፂ ኣጽዲቖምዎ። ህዝቢ ትግራይ ኣትይዎ ካብ ዘሎ ዓዘቕቲ ሕሰብ ናብራ ንምንጋፍ እንኮ መማረፂ ተወንዚፉ ዝጸንሐ ቤት ምክሪ ትግራይ ናብ ቦትኡ እንትምለስ እዩ ኢሎም ተሳተፍቲ ዘተ ነባራት ዓምን ሃርበኛታትን ከተማ ውቕሮ ንጸብጻብ መርሃዊ ተስፋይ ሃፍታይ ባህረ
ህዝቢ ትግራይ ኣትይዎ ካብ ዘሎ ሕሱም ናብራን ምንጋፍ ቤት ምክሪ ብሄራዊ ክልላዊ መንግስቲ ትግራይ ናብ ቦቱ እንትምለስ ኢሎም ነባራት ዓቕሚ ህዝባዊ ምልሻን ሃርበኛታትን ከተማ ውቅሮ ፕሪቶሪያ ውዕል ስለ ዝፈረሰ ዝነበረ መንግስትና ናብ ቦቱ ይመለስ ክንብል ከለና ህዝቢ ትግራይ ላዕላዊ ግዛኣቱ ክረጋገጽ ኣለዎ ተፈናቀልቲ ናብ ቦታኦም ክምለሱ ኣለዎ ኣብ ትግራይ ዳግመ ሕውየት ክካየድ ኣለዎ ኣጠቃላሊ ፖለቲካዊ ማሕበራውን ህይወት ህዝቢ ትግራይ ላብ ኑር ክምለስ ኣለዎ ማለት እዩ እቲ ዝነበረ ህዝባዊ መንግስትና ላብ ቦትኡ ክምለስ ኣለዎ ግድንና ግድን እዩ መድሕን ህዝቢ ትግራይ እውን እሱ እዩ መንግስትና ናብ ቦትኡ ይመለስ ቤት ምክርና ናብ ቦትኡ ይመለስ ህላዋና ይረጋገጽ መሬትና ይመለስ ተመዛበልትና ይመለሱ ዜን ካብዜን በኋላ ሓንቲ ህዝብና ብጥሜት ይሃልቅ ኣሎ አሁን ምንታይ ድና መስዋዕት ከፊልና ንማንም ሀገርና ይሆነ ንክልልና ንመሬትና ሕጋዊ መንግስትና ላው ኖረ ይመለስ ሕጋዊ ቤት ምክር ላው ኖረ ይመለስ ማለት ከዓ ትክክለኛ አካሄዳ ስለዝኾነ ብትክክል እውን ተሕጊ ክበር ተኮይኑ ተህዝብ ክበር ተኮይኑ ግዛእታት ትግራይ ክረጋገጽ ተኮይኑ ተፈናቀልና ናብ ኖረን ቦታ ክምለስ ተኮይኖም ብትዝነበረ መንግስትና ብትዝነበረ ቤት ምክሪ ተጣይሹ ብእውን ሕጋውነት ተማሪኡ ተኸይዱ እውን ትፍታሕ መጽ ግዛእታዊ ሓድነት ትግራይ ንምሓስን ተመዛበልቲ ወገናት ናብ መረበቶም ንምምላስን ዓቕምታት ትግራይ ምእካብ ከም ዝጠልብ ድማ እቶም ተሳተፍቲ ኣገንዚቦም መንግስትን ክልወና ከዓ ህዝቢ ኢድን ጓንትን ኮይኑ ከም ቀደሙ ኣብ መኸቶ ይኽተት እዩ ካሊ መማረጽ ብስሩ የብልና ስለዚህ ህዝቡን ሓድነትና ንጠንክር ህዝቢ ትግራይ ሓደ ንኹን مناسي ولدي كلها حنت انت نخون ناوز كل زي مسألة كان أتوصل زي نخل جزاوي يبقى حجاو زغنا بيت مخرنا حجاو زغنا ودونا حجاو زغنا حجنا نبوتو يملسنا اللونا أنا نرجع قصلو نبعلنا المخانو جلس صحف سلا زغنا بتعمي ولا يدمجي وسانن ممارس زي ولن تغكلني وسانة إذا الحساون موسى خير ليه قنيله. كنتيبا كتما وقرو أيتمولو مارو وعلس معنات بريتوريا كتكبر بزي مخالو حزب تجراي بسلحتاو تنتت يرق في الليلة. زي تودب مريح الناس زي ول حزبي بتينو حمد الله خجورو لعلو كله إيكونومينا أدقيقو صباحا وسن سنيلنا نعوق لس إلا خمسين نريقلو زجبرك هيدا عند خالص أني حزون زلا حزبنا برسه حزب خامومات بالعلتين معلت خاب كيندا أتيو زب أنت ولا عنده الله حسن كاوز عب موتدو أبينا تاريخ نايزخون حزب دلله خمس بلا سكاكو دزي كوينا وريد نازلنا نحزبنا وحسك خون زي كأننا كوينا دول لنا سلازي تزقرب حساب تعمي وسان يو تساتفت مدرخ بحزب استمرت بيت مغرب بيراو كلاو منجست تግራይ ናብ ስሩሕ ይመለስ ዝብል ውሳነ ማእኸላይ ኮሚቴ ውድብ ህዝባዊ ሓርነት ትግራይ በሙሉእ ድምጺ ደጊፎም ነባር ቤት ምክርና ነባር መንግስት ትግራይ ናብ ቦቱ ይመለስ ዝብል ቢድ ያረጋግጹ ላይ ቢድ ኦኬ አውሩዱ ዝተሓላለኸ ጸገማት ህዝቢ ትግራይ ንምፍታሕ ነባር ቤት ምክሪ ትግራይ ናብ ቦቱ ምምላስ ወሳኒ ከም ዝኾነ መናእሰይ ክፍለ ከተማ ሓወልቲ ገሊጾም تعكس كيروس كم سعب كتار برنا حدنتنا بمتنخر صقمات حزب تግራይ ንምፍታሕ ቤት ምክሪ ብሄራዊ ክልላዊ መንግስቲ ትግራይ ናብ ቦቱ ምምላስ ዝበሉ ኣብ መሓዳሪ ክፍለ ከተማ ሓወልቲ ኣይተነጋሽ ካሕሳይ መናእሰይ ኣብዚ ታሪኻዊ ውሳነ እጃሞም ክፍጽሙ ይግባእ ኢሎም ዝኽልተ ሰለስተ ዓመታት ከምዚ ገጢሙና ስለዝሓገ ተኸምዚ ዘለመዋኣል ኣቋርጽና ሓዚ ህዝባዊ መንግስትና ተኺልና ኩሉ ዓይነት ዓቕምታትና ኣብ ትግራይ ነውዕሎ صقمات تግራይ ንፍታሕ ህዝቢ ትግራይ ውዕሊ ፕሪቶሪያ ብዘይ ምፍጻሙ ን3 ዓመት ኣብ ዝተፈላልዩ ቁልውላው ኮይኑ ዛጊድ መፍትሒ ብዘይ ምርካቡ ዘለዎ እንኮ መማረጺ ነባር ቤት ምክሪ ብሄራዊ ክልላዊ መንግስቲ ትግራይ ናብ ንቡር ምምላስ ኢሎም ምክትል ኣፈ ጉባኤ ክፍለ ከተማ ሓወልቲ ኣይተተኽሊ ተማረ እቲ ቤት ምክሪ ተወንዚፉ ዝጸንሐ ቤት ምክሪ ናብ ስርሑ እንተተመሊሱ ተቆጻጻራይ ኣካል ዝረክበሉ ህዝቢ ማለት እዩ እቲ ፈጻሚ ኣካል ዝቆጻጸሮ ብላዕሊ يركبله مالتيو توقع سئينو بب فينو زخدلو زنبره 3 عمت سنه بيلنا يونا نبزلنا تساتفتي اتمدرخ زخونه مناسي بقديوم نبار بيت مخري كللاو منግስት ትግራይ ናብ ቦቱ እንትምለስ كله زخول سقاتات حتو العلوم ملاش دما
ተዋሂብዎም እንድሕር ክምለስ ኮይኑ ምስ ፌደራል መንግስትስ ቀጣላዊ ግጭት ለእቲ የኾነ ይዲ እቱ ግጭት ተፈጥሮ መፍትሕታት ምስቱ ነባራዊ ኩነታት ባይታ ደለስ መፍትሕታት ወይ ዝግጅታት ተገይሩ ድዩ እዚያው መምሕዳር ክልዓል ከሎ ሙሉእ ኔትወርኩ ኣይቋረጽ እንዶ ምስ ፌደራል መንግስት ዘለና ዋላ እኳ ጦርነት እኳ ተዘይልዓል ተን ካብ ፌደራል ንረኽበን ዘለና ግልጋሎታት ሙሉእ እንድሕር ተቋሪፀን ዝሓሸ ግልጋሎት ክንረክብ ንኽእል ኢና ኢልካ ምዝራብ ይከኣል ዶ ስራሕ ዓድም ትፈጥር ተሎ ግን ክጽጉምዎ ዝኽእሉ ነገራት ኣለዉ ቶም ጽጉምዎ ነገራት ግን መንግስቲ ቶም ጸገማቱ ይፈትሐሎም ማለት እዩ ባንክታትና ክዕጽዋ ይኽእላ ካልኦትና ኢኮኖሚ ዓቕምታትና ዝነበረ ገመድ ክብተ ይኽእል ተተወቱ እኳስ ኣዋጅ ኣውፅኡ ደንብ ኣውፅኡ ከምኡ ዝመሰለ ጌርና ንኽእል ኢሉ ናይ መፍትሒ ኣንፈት ዝህብ ከምኡ ዘለ መንግስቲ ተሃልዩ ህዝቢ ትግራይ ሕዚ ካብ ዘለዎ ጸገም ንኽወፅእ ዘለዎ እንኮ መማረፂ ቤት ምኽሪ ብሄራዊ ክልላዊ መንግስቲ ትግራይ ናብ ቦትኡ ምምላስ መማረፂ ዘይብሉ ጉዳይ ኢሎም እቶም መናእሰይ ዝነበረ መንግስቲ ብህዝቢ ዝተመረፀ ብፍልጠት ነቲ ዝተዋሃቦ ሴክተር ክመርሕ ይኽእል እዩ ተባሂሉ ተገሚቱ ተገምጊሙ ዝተቐመጠ እምበር ብተሎተሎ ወይ ድማ ብቸኩል ዝተቐመጠ መሪሕነት ኣይነበረም ነባር መንግስትና ይመለሰ ኣፈላሽካ ወለድና ለኣቲና እዩ ርእስና ሰሪፆምና ሸርሽሮምና እዮም ኣብ ጫፍ ባሕሪና ኮጠጠው ኢልና ኒና ጸኒሖም ለለስ ቀይሕ ባሕር ክንዋጋ ኢና ይብለና ኣብይ ኣሕመድ ታይና ልባዕና ኣብ ጫፍ ባሕሪና ጠጠው ኢልና ኒና ግን ቃለስ ኮይና ለዓድና ቃለስ መርኻል ቃለስ ተኣምር የለይ خذي ناب 3 ዓመት ያክል ገርኔ ህዝብ እንደገና ብዙሕ ነገር ኣውዝ ማልቲ ሰዋዊ መሰረት ይኹን ስደተኛና ቦት ክምለስ ይኻሊ እና خذ በቋራጭ ማልቲ በቃ መንግስት ንህዝብ ትግራይ ክጠቅም ይኽእል بهزو تمرت منجستي ومنجست خون خلنبر بهزو زي تمرت منجست ما يخون قبوت كتتصامي كنسرح نخلنا نتقراي كنا معولات نخلينا بقول عمره حلنا يزلنا صفاتنا ውድብ ሕወሓት ብዝወሰኖ ውሳኔ መሰረት ቤት ምኽሪ ክልላዊ መንግስቲ ትግራይ ናብ ቦትኡ ንኽምለስ መናእሰይ ክፍለ ከተማ ሓወልቲ ብዘይ ምንም ተቃውሞ ብሙሉእ ድምፂ ኣጽዲቖሞ ዜናታት ቴሌቪዥን ትግራይ ኣብ ምክትታል ትርከቡ ዝኸበርኩም ተመልከትና ብምስዓብ ስፖርታዊ ጸብጻብ ናባኹም ክነብል ኢና ምሳና ጽንሑ يمسجن لوام دحنا صنعكم زخبركم تملكتنا نيوشت عدنا وصان حبريتات زرزرن سبورتا قديات كاب تلفزيون تግራይ ጀሚርሉ ንምክታልኩም መቅድመን መስግን ብዙር አልጄሪያ 2016 ዝምልከ ድማ ፈላማይ ዝርዝሕ ሓዝናሉ ዛዕባ ክኸውን ኣብ አልጄሪያ ካይደ ጽንሐ ውድድር ብሽክሌታ ዙር አልጄሪያ 2016 ዝሓለፈ ሰንበት መፈጸምታ መርካቢ ዝከር ኣብ ውድድር ሳተፍ ጽንሐ ተቀዳማይ ብሽክሌታ ብዛይ ተስፉ ድማ ብታሽዓ መድረክ ቀዳማይ ደረጃ ብሻምናይ መድረክ ድማ ካልኣይ ደረጃ ብምዛም ብሉጽ ውጽኢት ከም ዘመዝገበ ይዝከር ተቀዳማይ ብሽክሌታ ብዛይ ተስፉ ኣብ ዙር አልጄሪያ ዝነበሩ ጻናይትን ቀጻሊ ውድድራትን ታይ ከም ዝምልከት ድማ ብቪዲዮ ካብ አልጄሪያ ምስ ቴሌቪዥን ትግራይ ዝገብሩ ጻናይት ጽጋቡ ዘፍሩ ከም ስዕብ ኣዋዲድዎ ኣሎ داخل تشين 26 مس حداش غانتو مادار برو سايكلينج بمخان فلاماي تساتفو زغبره بشكليتنيا بزايو تسفو ولاكوا كونتات اير تا هاجر فتان انتنبره مس دق غانتو بمخان زنا ادم قسقاس زرأيل وددر منبارو كاب الجيريا بفيديو مس سبورت تلفزيون تግራይ اب زغبره ጻንሒት ይገልጽ ውድድር ዚ ያው ለመጀመሪያ ጊዜ ስታካንታ ሆነ ለወዳደር ውድድር ትሩ አልጄሪያ እና ያው ሰላም ተወዲኔ ደሳሉ ውድድር ኔሮ እና ውድድር ያው ንሽቴ አየር ሞት እና ያው አትት ድለ ንሽቴ ውርድ ለይ ካፍትና ነው ንሽቴ አፋላላይ ነው ያው እሱ ግን ያው ኦል ተጻይርካ ትለሎ ውድድራት ሙዳ ይልድላ ያው ተወዲኔ ጽቡቅ ውድድር ኔሮ ትር አልጄሪያ ኣብታ ጋንታ ዘለዎ ጻንሒት ቀጻልነት ከም ዘለዎ ዝሓበረ ብዛየው ብደረጃ ቱርን ዝመጹ ውድድራት ምስታ ጋንታ ሓቢሩ ክሳተፍ ከም ዝኾነ ይዛረብ ቀጻሊ ለለው ውድድራና ያው ቱር አዘርባይጃን አጋጣሚ ክሳተፍ ይሆን ይልል ግምት ለኒ እና ያው ካውዚ ብላዕሊ ካውዚ ሒል ውድድር እና ያው كاوزي الحاشة كافتلو له كافتلو صار كاوزي لم تحوه تيت كاوبلا علي كمثيل إيه تصفى الجبر تجارب بشكليتينياتات زحش لمدن تمكرن نكرخبو بزبلة أدمع عقمة من كرئين أبكم زيوم زبرو أهجراون عالم لخاون ودرات انتساتفوا مخانو بشكليتينيا بزايو توسفو يحبر أفريقيا تات للو جواتات تورات نيب تاني
ላውታት ላውፃኻ ውድድራት ከዝወዳደሩ እዩ ኣነ ብናይ ርእቶ ከም ዓይነት ክትኾን ፅቡቕ ተመክሮ ክወስዱ ነይሮም እዮም ናይ ኮርሶ ውድድራት ግን ናብ ኣህጉራት ክትኾን ፅቡቕ ነይሩ ነቲ ዕድል ዘመቻቸወሉ ብሽክሌተኛ ነጋሳ ሃይሉን ብተወሳኺ ንኣባላት ጋንታ ብሽክሌታ ፋብሪካ ሲሚንቶ መሰቦን ምስጋኑ ኣቕሪቡ ያው ላውዚ ጋንታ እዚ ከኣቲ ክሳተፍ ዝገበረን ነጋሳ ሃይሉ ያው ኣነ ምንም ዓይነት ርክብ ኣይነበረኒ ምስቲ ጋንታ ሙሉእ ብሙሉእ እዩ ባዕሉ ያው ጋንታ ኣልሹ ክእትየኒ ክኢሉ እኒኦ እና ብጣዕሚ ከመስግኖ ይደሊ ካብ ልቢ ጋንታ መሰቦ ካብ ኣሰልጣኒ ማናጀር ቡድን መሪ መካኒክ ለለዎ ብምሎም ብጣዕሚ ከመስግኖም ይደሊ ምክንያቱ ለለዎም ናይ ስፖርት ናይ ሳይክል ስፖርት ዕብየት ለለዎም ድሌት ብጣዕሚ ልናእድዩ ብጣዕሚ ደስ በሃሊ ድሌት ለለዎ ስታፍ እዮም እናሎም ብጣዕሚ ከመስግኖም ይደሊ ብዛየው ተስፉ ኣብቲ ክካየድ ዝቐነየ ውድድር ኣብ ታሽዓይ መድረኽ ቀዳማይ ደረጃ ብሓፈሻዊ ውፅኢት ወላታ ዓቐብ ድማ ካልኣይ ደረጃ ሒዙ ምዛሙ ይዝከር ዕራፍ ገረዝ ገይር ምስ ስፖርት ቴሌቪዥን ትግራይ As Wingard. طعم تحوس كل معالتي أفريكا شامبيون. طعم الحزن كل معالتي يا المخونات سلطنا متين نيرو. أقعد أم خونات أورنت كورنات فديرو. طعم تنادد كل جسم. أوكي أرسنال. باسكت ማለት ካብ ፓስታ ነገራት ገለ يعني እንጀራ ብዙሕ ይኹን ኸይ ንግዲ ነገራት የክሳማር ይልደሊ عراف جرس غير من سبورت تلفزيون تقرأ نبغت ما سبي بريمير ليج إثيوبيا زملكت حربيتها سجر كلوه كانت مغلى 7 درتا ولا يونيفرسيتي عراتن برجنا شرن سات فالز ولا قت ما سبي بريمير ليج إثيوبيا مبلغ 20 شاتن سومن مرا قبري كاب صباح ربع جميرو حموسن عربن كزرو سالتيوم ابني صباح ربع مرا قبري كانت إثيوبيا مدن مس حواسا إثيو إلكتريك مس مچال كتما شجر مس ولايت هديچا كتما اداما مس كتما دريدوا بمتنقاريو نيسومس مرا قبري كجمر تواصلت مرا قبل على تحمس مغلى 7 درتا مساديا وسنا ولوال يونيفرسيتي عدغرات مس إثيوبيا بنا 4 مچ مس إثيوبيا ندبانك نقلي عرسي مس فاصل كراخبين ب 20 شعات نتبيه مبلغ 10 شعات الرجال تركب كانت مغلى 7 درتا كورد مسمر نموسا مساديا وسنا حموس عشوعات كايرغت منما وسانك كخوني ولوال يونيفرسيتي عدغرات زاغد مزغيباتو زلا 30 كلت نتبي محيشا بتليق نمسرح تغورز عرس لتقما مس إثيوبيا بناون 10 تغلت اغامشت صوتات كايد كوني على تحمس ابني على تعر مرح قبري كانت مرقنا الشرا مس بادار قدوس جرجس مسيدا باو من خصاتين كانت مرقنا الشرا ب 20 ساعات نتبي اما بالعصر تشمون درجات ركب كانت زاقد مسرت اب تليق ساليت امزولو مرح قبري سيدا مابونا ب 54 نتبي قداميتي مع 4 نتبي زلون كانت مچال نقلي عرسن بقول فلالاي مچال كلايتي نقلي عرس دما اب سالساي درجه تركب زغبركم تملكتنا نوشت عدنا وصنا حبرية سبورت بمكتال مسنا سنوركم نمسجن سنة مالتي
ስፖርታዊ ጸብጻብ ዘቀረበልና ክብሮም አመስግና ነዝዕለት ዝመረጽናዮም ዜናታቱን አብዘዛዚምና ንምክታልኩም አዚና ኢና ንምስግን ሰናይ ማለት